ናትኩም ኢንተርተይመንት። ሰላም ሰላም፣ ኣብ ኩሉ ኩርናዓት ዓለም ኬንኩም እትከታተሉና ዘለኹም ተኸታተልቲ መደብ ናትና ሾው። ናትና ሾው ኣብ ናትኩም ኢንተርቴይመንት ዝቐርብ ሰሙናዊ መደብ ኮይኑ፣ ኣቕራቢት እዚ መደብ ከኣ ኣነ ማክዳ ኣብርሃ እየ። ናይ ሎማዓንቲ ዕዱም ጋሻይ ልዕሊ 400 ዜማታት ዝሰርሐ ስነ ጥበባዊ ሚኪኤለ መሓሪ ወይ ከኣ ማይነስ እዩ። ናትኩም ኢንተርቴይመንት ሰብስክራይብ፣ ላይክ፣ ሼር ብምግባር ቤተሰብ ኩኑ። ሕራይ ማይነስ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኺ። ካብ መእተዊ ክኾነና፣ እዛ ደጊምካ ዝሰራሕካያ ሽታ ምሩር ትብል፣ በዛ ጥዕምቲ ክራርካ ጌርካ ዶ ተስምዐና? ብሽታ ምሩር ንጀምሮ? እወ። መርሓባ። ሽታ ምሩር ዕምባባ ሽላን፣ ጸጉሪ ርእሳ ዘውዘው ዝበለ። ሽታ ምሩር ዕምባባ ሽላን፣ ጸጉሪ ርእሳ ዘውዘው ዝበለ። ድምፀይ ይጽውዓኪ ኣሎ፣ ቃላቱ እንዳለኣኸ፣ ዝገብሮ ጠፊእኒ ኣሎ፣ እንድዕኺ፣ እንድዕኺ። ወለላይ ዘይትመጽኒ፣ ዝኹሉ እንዳረእኺ፣ ከም ጥመቕ ሓምለ ስነ፣ ንብዓተይ እንዳለሓኺ። ሕልምልም ኮይነ ክልዮ ህልም፣ ሕልምልም ኮይነ ክልዮ ህልም። መእተዊ ይኣክል ዶ? ኦ፣ ብጣዕሚ ጥዑም። ሚኪኤለ ማይነስ፣ ናይ ሰለሙን ወዲ ባይረ ክዝክሮ ዘይደሊ፣ ናይ ማህሌት ገብረገርግስ ሽምዓ ፍቕሪ ወሊዐ፣ ናይ ቴድሮስ ጋኖ ተትርእኒ፣ ናይ ራሄል ሃይለ፣ ናይ ሸዊት መዝገበ፣ ኮታስ ናይ ብርክት ዝበሉ ሰሪሕኻ ኢኻ። በሃር ዶ ክንብለካ ዋላስ እንታይ? ኣብኡ እንዳሃለኻ ኩነታት ኣተዓባብያኻ ኣጫውተኒ። ጽቡቕ። ኩነታት ኣተዓባብያይ ከም ኩሉ ሓበሻ፣ ኣብ ኖርማል ናብራ ተመስሪተ ዓብየ። ተወለድኩሉ ከባቢ ኣስመራ እዩ። ኣብ ኣስመራ ተወሊደ። ዓቕሚ ኣዳም ምስ በጻሕኩ ድማ ናብ መቐለ መጽየ። ኣብ መቐለ እቕመጥ ነይረ። ሕጂ እውን ኣብ ከባቢ ትግራይ ይቕመጥ ኣለኹ ይመስል። ጽቡቕ። ማይነስ ናይ ጥልመት ግጥሚ እንተ ደኣ ተዋሂብዎስ ብሉጽ ዜማ ይሰርሐሉ እዩ ዝበሃል። ሓቂ ድዩ? ኸመይ? ናይ ብሓቂ ተጠሊምካ ዲኻ? ተጠሊምካ ጥራሕ ወይ ዝኾነ ነገር በጺሕካ ጥራሕ ኣይኮንካን ትኾኖ። ኣመላልኣ እዩ። ሕጂ ክትምላእ ከለኻ፣ ዝዛይድ ኣብ ዓለም ጥልመት እንድዩ። እቲ ትሪኦ እንድሕር ዝበዝሕ ኮይኑ እሱ እዩ ዝፈስስ ወይ እሱ ይግንፍል። እንድሕር ፈሊሑ እሱ ይግንፍል፣ ኮፍ ተኢሉ ተመሊኡ ኸዓ እሱ እዩ ዝፈስስ። ስለዚ እቲ ተጠሊምካ ዲኻ ድብል ነገር፣ ዘይተጠለመ ሰብ ስለ ዘየለ ኣይተጠለምኩን ኣይብለክን። ክዝክሮ ዘይደሊ ዝብል ናይ ሰለሙን ባይረ ደርፊ ግጥምን ዜምኡን ናሃትካ እዩ። እስኪ መበገሲ ሓሳቡ እንታይ እዩ ነይሩ? ቁሩብ ዶ በቲ ክራርካ መጻወትካኒ? በዛ ክራር ከጻወተኪ። መጀመርያ መበገሲ። መበገሲኡ እንተ ክነግረኪ ኮይነ ግን፣ ክዝክሮ ዘይደሊ ኢለ ስለ ዘለኹ፣ ክዝክሮ ስለ ዘይደሊ እየ። ክዝክሮ እየ ማለት እዩ። ስለ ከስምዓኪ ጥራሕ። ጽቡቕ፣ እሺ። እቲ ሓሳብ ገለ ተኣቲና ክንዝክሮ ኢና። ክዝክሮ ስለ ዘይደሊ እየ፣ ክዝክሮ ዘይደሊ ኢለ። ክዝክሮ ዘይደሊ ታሪኽ ኣይተዘክሩኒ፣ ክዝክሮ ዘይደሊ፣ ክዝክሮ ዘይደሊ ታሪኽ ኣይተዘክሩኒ። በይነይ፣ በይነይ፣ በይነይ ይሕሸኒ። ክዝክሮ ዘይደሊ ታሪኽ ኣይተዘክሩኒ፣ ክዝክሮ ዘይደሊ፣ ክዝክሮ ዘይደሊ ታሪኽ ኣይተዘክሩኒ በይነይ፣ በይነይ፣ በይነይ ሕሸኒ። ጽምዲ ተባኺለ ኣርዑት ፍቕሪ ጼረ ከም ሰበይ፣ ግራት ልበይ ከሕርሳ ፍቕሪ ክትፈርየለይ ኢለ ተማሕጺነ። በንጻሩ ግን ጓኺ ዘይሓዊ በሰላ መሰክሒ፣ ፈጊደ ንኽብል ሃና እንተባኺለ መመክሒ። ክሳዕ ትድልድል ሓንኪሳ ዓንዴል መልሓሳ ኣነስሊሳ፣ ከተምስል ኣብ ሕቑፈይ ደቂሳ፣ ደሓር ከም ቁርዲድ ነኺሳ፣ ኣብ ሽኩሽኳ ፍቕራ እንዳጓየት፣ ሳዕሪ ጽርያትኒ ሳንሳን ኢለ፣ ከም ታቦት ኣምሊኸ ሽምዓ ክብረኸላ፣ ጋሕጢጥ ኣብ ልበይ ከም ድላያ ሸይሸይላ። ኣብ ሙት ቀላይ ክሕምብስ ንግኡዝ ነገር ክቕስቅስ፣ ዳግም ቆሲለ ንዘይሓዊ፣ ናይ ኣብ ንምንታይ ናብ ሓዊ ክዝክሮ ዘይደሊ። ኣብ ሙት ቀላይ ክሕምብስ ንግኡዝ ነገር ክቕስቅስ፣ ዳግም ቆሲለ ንዘይሓዊ፣ ናይ ኣብ ንምንታይ ናብ ሓዊ ክዝክሮ ዘይደሊ። ከይዝክሮ እንዴ ረሲዐ፣ ንኽስሕቐ ነቢዐ፣ ዳግም ነይምለስ ይኣኽለኒ ካብ ናትኪ ኻፋ። እቲ መቓብረይ ኣነ ልኦኒ። ከይዝክሮ እንዴ ረሲዐ፣ ንኽስሕቐ ነቢዐ፣ ዳግም ነይምለስ ይኣኽለኒ ካብ ናትኪ ኻፋ። እቲ መቓብረይ ኣነ ልኦኒ። ናይ ብሓቂ ጥዑም ግጥሚ ዜማ። እሺ ማይነስ፣ ናይ ሎሚ ዘለዉ ዜማታት ብመንጽር ነባርነቶም ከመይ ኢኻ ትሪኦም? ብመንጽር ነባርነቶም ዝበሃል ሕቶ ከቢድ ሕቶ እዩ፣ ግን ክምልሰልኪ ዶ ክፍትን? እንታይ ኣሎ መሲልኪ? ሓደ ነገር ኣሎ። ዜማ ክትሰርሓ ከለኻ ክነብር ኢኻ ትሰርሖ። ምክንያቱ እስኻ ሃቦ ኣይትሃቦ ህይወት ኣለዎ እዩ። ህይወት ስለ ዘለዎ ኣብ ውሽጥኻ ኣድሚጹ ኣውጺኻዮ እዩ እግሪ ተኺሉ ይኸይድ። ኩሉ እግሪ ዝተኸለ ኸኣ ኩሉ ጎዩ ቀዳማይ ወጺኡ ማለት ኣይኮነን። ወይ ኩሉ ቀልጢፉ ይኸይድ ማለት ኣይኮነን። ስለዚ ኩሉ ዜማ ከም ሰብ እዩ። ርእይ ኣቢልካ ትፈትዎ ሰብ ኣሎ፣ ጸኒሕካ ትፈትዎ ሰብ ኣሎ። ዕድሜኻ ሙሉእ ርኢኻዮ ፈቲኻዮ ዘይትፈልጥ ሰብ ከኣ ኣሎ። ስለዚ ዜማኻ ከምኡ እዩ። ዘይርድኣካ ዜማ ኣሎ። ሱቕ ኢሉ ዋላ ጃፓንኛ ከሎ ኸኣ ኮንቹሚኛ እንዳበሉ ከለዉ ብገለ ቋንቋ፣ ብገለ በቲ ዓለም ለኻዊ ዝብልዎ ቋንቋ ብኡ ኸኣ ይምስጠካ። ብትግርኛ ገይሩ ኣታ በጃኻ ገለ ዝብል ደርፊ እንዳደረፈ ኸኣ ድገመን በለኒ ህረመን ወስኸኒ ዝብል ዘሎ ዜማ እውን ኣሎ እዩ። እቲ ግጥሚ በጃኻ ግደፈኒ፣ እቲ ዜማ ኸኣ በሎ ጽፍዓዮ ዘብል ዜማ እውን ኣሎ። ስለዚ ናይቲ ዜማ ነባርነቱ ከመይ ኣሎ ንዝብል ሕቶ ይምለስ ኣሎ ባዕሉ። ባዕሉ እቲ ንእግረ መንገዲ ክነግረካ ለባም ሕብረተሰብ እዩ ዘለና። ዳይና ዝኾነ ሕብረተሰብ እዩ ዘለና። እንድሕር ንፉዕ ኮይንካ የንጨብጭበልካ፣ እንድሕር ንፉዕ ዘይኮንካ ከዓ በይንኻ ኢኻ ትሰምዖ። ስለዚ ኣለዉ ብዙሓት በይኖም ዝሰምዕዎ። ኩሎም ገጠምቲ ወፂኦም ማለት ኣይኮነን፣ ኩሎም ዘየምቲ ወፂኦም ማለት ኣይኮነን። ምናልባት ኣብ ቀረባ ስለ ንራኸብ ንኸውን ከምዚ ፍልልይና ዘይተረዳእና እምበር፣ ወይ ኤን ዜድን ብሓንሳብ ስለ ዘለና እዩ እምበር፣ ካብ 100 ሓደ ኣይኮንኩን ዝብለኪ ዘለኹ። ካብ ሚልዮን ነጥቢ ሚልዮን ሚልዮን ሚልዮኑ ሲ ሓደ እዩ ዝወፅእ ዘሎ፣ ወይ ዘያሚ ወይ ገጣሚ። እሱ ከዓ ብርትዕኡ ብዙሕ ነገር ፀይሩ፣ ብዙሕ ነገር ሓሊፉ። ምክንያቱ ዜማ ከምዚ ስለ ዝኾነ እዩ ኢለ ኣነ እቲ ዘያሚ ከምዚ ክብለካ ኣይክእልን እየ። እሱ እኳ ኮይኑ፣ እሱ እኳ እሱ ኮይኑ። ድሕሪኡ እቲ ብርቱዕ ዳይና እንድሕር ኣለካ ትፍትን እሞ ወይ ትስሕና፣ ክልተ ምስሓን እዩ፣ ወይ ትነድድ ወይ ትመውቕ። ስለዚ ብዙሕ ዝነደደ ዜማ ኣሎ ንርኢ ኣለና ኢና። እቲ ዘይነብርስ ብቐዳማይ ክንደርፎ ዝቐነና ደርፊ ኣሎ ድዩ? እስኺ ኣሎ ሕጂ ክሓተኪ? ኣብ ርእስኺ ዘሎ ዜማ ኣሎ ለንቅነ ዝወፀ ደርፊ? ኣይ፣ ንዓይ ብዙሕ የብለይ። ስለዚ ኣብቲ ከማኸ ዘሎ ስምዒት ከ ኣባይ ኣሎ፣ ኣብቲ ኣባይ ናባኽን ዘሎ ከ ኣብ ኩሉ ሰብ ኣሎ። ምክንያቱ ንሕና ሓደ ሓደ ግዜ ደያኑ ምስቲ ህዝቢ እውን ኮ ደያኑ ኢና። ቅድሚ ክንደይ ዓመት ተደረፈ ትግርኛ ግን ስጋ ሕጂ ኣሎ። ስለዚ ነባርነቱ ከምዚ እዩ ክትብሎ ትኽእል ኢኻ። በቃ ኣይነበር እዩ፣ ወረ ገሊኡስ ቅንፀላ እዩ። ክንደይ ዜማታት ተቐንፂሎም ኣለዉ ህዝቢ። ናትኩም ኢንተርተይመንት። እሺ ማይነስ፣ ዘመን ኣብ ዘይማዕበለሉ፣ ጥበብ ድማ ብእንጀራ ኣብ ዘይተሰረፈሉ እዋን ብዙሕ ስራሕ ኢኻ ሰሪሕኻ። ሕጂ ግን ኣብቲ ዕዳጋ የለኻን። እንታይ እቲ ምኽንያት? እንታይ መሲልክ እቲ ምኽንያት? ግድን እቲ ዕላማኻ እንድሕር ናብቲ ትብልዮ ዘለኻ ኮይኑ ናብኡ ኢኻ ትዘንብል። ኣነ ዕላማ ይሱ ኣይነበረን። ናተይ ዕላማ እንታይ ነይሩ? ናይ ትግራይ ትግርኛ ኣብዚ ሕጂ ዘላቶ ደረጃ ንእሽተይ እውን ካብዚ እውን ንላዕሊ ተዝኸውን ኣይጸልእን። ጽቡቕ ነገር። ኣብቲ ዘመን እሱ ዝሰራሕኩሉ ምኽንያት በዚ ናይ ኤርትራ ትግርኛ ነይሩ፣ በዚ ከዓ ኣምሓርኛ ነይሩ። ብክልቲኡ ሳንዱች እዮም ገይሮማ ነይሮም ናይ ትግርኛ። ናይ ትግራይ ትግራዋይስ ናይ ኤርትራ ትግርኛ ወይ ናብ ዘመነ ኪሮስ ኣለማየሁ ተመሊሱ ክሰምዕ ኣለዎ፣ ትግርኛ ክሰምዕ ተኮይኑ፣ ወይ ኣምሓርኛ ክሰምዕ ኣለዎ። ምክንያቱ በዚ ብትግርኛ ኤርትራ፣ በዚ ብናይ ኣምሓራ ሳንዱች እያ ተገይራ ነይራ እታ ትግርኛ። ኣብ 95 ዓመተ ምህረት ኣልበም ሰሪሐ ነይረ፣ ሙሉእ ኣልበም ትግርኛ ኣብ ትግራይ ብትግራዋይ ዝብል። ገዛ ተኻሪና፣ ኖርማል ሆቴል ተኻሪና፣ እቲ ኣቑሑት ስቱድዮ ኣይነበረን። ብዴክ ኖርማል ብዝደሓረ በቲ ኣብ ኢትዮጵያ እኳስ በቲ ዝደሓረ ኢና ጀሚርና ክንጅምሮ ከለና። ኣብ ደረጃ እዚ ከም ዝበፅሕ ንፈልጥ ነርና። ምሳይ ዝጀመሩ ብዙሓት ነይሮም። እግዚኣብሔር ይመስገን ኩሎም ኣለዉ ብቲ ኣነ ዝደለኹም ደረጃታት። ሕጂ እንታይ ኮንካ ዘየለኻ እንተልክኒ ከዓ ሰማዕቲ ሓዋዊስኒ። ኣነ ዝደርፎን ክንዲ እቲ ሰማዓየ እየ ክደርፍ ዘለኒ። ግድን ከበሮ ስለ ዝተወልዐ ወይ ዕዳጋ ዓሚሩ ኢልካ ኣይኮንካን ትደርፍ። ሰማዕ ኣሎ ዶ እዩ? ኣነስ ሰማዕ እንተ ዓሚሩ እየ ዝሰርሕ እምበር ዕዳጋ ተዓሚሩ ኣይኮንኩን። ኣነ ሰማዕ ስጋዕ ዝዕምር እየ ዝፅበ ዘለኹ። ሕዚ ሰማዕ ስለ ዘየለ እየ ኣብ ዕዳጋ ዘየለኹ ዲኻ ትብለኒ ዘለኻ? ኣነ ፅር ከብለልክ ምእንቲ ሰማዕ የለን። እቲ ንሕና ንሰርሖ እቲ ደርፊ ንኣብነት እንታይ ዝመስል ሰሪሕኩም ኮይንኩም ንዝብል ሓታቲ ኣሎ ፈሪሕና ዘቐመጥናዮ። ምክንያቱ ባዕሉ ካብቲ በዓል ስቱድዮ ማለት ዋዚ ደኣ መን ክሰምዓልካ ኢሉ ደሰንብደካ ሰዓት ኢና ኮ ዘለና። በዚ ናይ ሎሚ እንዶ ዝበሃል ኣሰራርሓ ኣሎ። በዚ ናይ ሎሚ እንዶ መን እዩ? ኣበይ ተወሊዱ? ወዲ ክንደይ ዓመት እዩ? ኣበይ ገዝኡ? ዜግነቱ እንታይ እዩ? በዚ ናይ ሎሚ ዝበሃል ገለ መፂኡ ኣሎ። ስለዚ በዚ ናይ ሎሚ ክትብል ከዓ ከምቲ ዓንተይ ዝበልኩኺ ኣነ ዝነብር ጥራሕ ዘይኮነስ ዘለኣለማዊ ኮላይ ክኾነለይ እየ ዝሰርሕ ስራሐይ። ኣነ ዘለኣለማዊ ስለ ዘይኮንኩ ስራሐይ ግን ዘለኣለማዊ ክኾን እየ ዝደሊ። ኣብኡ ሕነ ክፈዲ ስለ ዝደሊ ዝቕንፀል ኣይኮነንስ ዘለኣለማዊ፣ በንፃሩ ዘለኣለማዊ ክኸውን ዝደሊ ስራሕ እየ ዝሰርሕ ዝደሊ። ከም ዝነገርኩኺ እዩ። ሕጂ እቲ ሰማዒ ተሓዋዊሱ ኣሎ እኮ ኢለኪ። ሰማዒ ስለ ዘየለ ኣይኮነን። ሕጂ እቲ ሰማዒ ዝሃብካዮ ዝሰምዕ ሰማዒ ኣሎ። ሕጂ ደርፊ ከዓ በለስ እዩ። ሳንጣ ሙሉእ ተቐሪብካ በለስ እኮ ቀሪፍኩም ኣይኮነን ድቡኻ። መሪፅካ ኢኻ ትበልዕ። ሕጂ ግን ደድ ወረደ በለስ ኩሉ በለስ እዩ ዘሎ። እንድሕር ደድ ወረደ በለስ ኩሉ በለስ ኮይኑ ከዓ ኣነ መቑለበይ ኣቐሚጠ ኣለኹ። ዝመርፅ ሰማዒ ምስ መፀ ጥሉል ክጠልል እዩ እኮ። ሕጂ ክዕምር እቲ ዕዳጋ ኣይኮንናን ሰሪሕና ወይ ክዝሕል እቲ ዕዳጋ ኣይኮነን። እቲ ትግርኛ እዩ እኮ፣ እቲ ሰማዕ እኮ ነይሩ ካብ ቀደም። ነጊረካ እኮ፣ በዚ ትግርኛ ሰምዕ ነይሩ፣ በዚ ትግርኛ ሰምዕ ነይሩ፣ ብኣምሓርኛ እውን ሰምዕ ነይሩ። ሕጂ እቲ ንሕና ንብሎ ዘለና እቲ ክንድቲ ኣብቲ ኤርትራ ዘሎ ብሱል ደርፊ፣ ክንድቲ ኣብ ኣምሓርኛ ዘሎ ብሱል ደርፊ ክንደርፍ ከለና ተዋሒጡ ተርፍ ኣሎ። ምኽንያቱ ናይ ዘበን ሃይለ ስላሴ ወለዶ ኣሎ፣ ናይ ዘበነ ደርጊ ኣሎ፣ ደርግን ኣብኡ ዝነበረ ሳዕቤኑን ኣብ ምግዳል ዘሕለፍዎ መናእሰይ ማለት እየ። ሕጂ ካብ ናይ ህወሓት ከ ኣለና፣ ዘለና ጀነሬሽን ከ ኣለና። ናይ ሰለስቲኡ ጀነሬሽን እዩ ዘሎ ሰማዒ። ሕጂ ኣብ ሰለስቲኡ ኮይንካ ክትንሳፈፍ ከለኻ፣ ክልተ እግሪ ስለ ዘለካ ኣብ ክልተኦም ክትሓኩር ኣይትኽእልን። ስለዚ ናሃተይ ግዜ እየ ዝጽበ ዘለኹ ኢኻ ትብለኒ ዘለኻ። እወ ዶ ሓይሽ እምበር ይጽበ ይኮንኩ ዘለኹ፣ ክሰርሕ ኣለኹ እኮ፣ ግን ኣይተሰምዑን። ንኣብነት ኣሎ ብዙሕ ተሰርሐ ስራሕ ናይ ብዙሓት፣ ዋላ ሕጂ ናተይ ጥራሕ ይኮንኩ ሕጂ ዝዛረብ ዘለኹ። ንሕና እንዲኻ ትብል ኣባና ኣብቶም ስነ ጥበባውያንስ ንሕና፣ ንስኹም እንዳልከ ክትሓትን ዘለኻ መቸም። ንሕና እንዳበልከ እየ ዝምልስ ዘለኹ። ናይ ገዛና ኣይኮንኩን ክትሓትን ዘለኺ፣ ናይ ማሕበርና እዩ ወይ ናይ ጋንታና እዩ። ኣስተውዕል እንዶ፣ ሕጂ ጽቡቓት ጽቡቓት ስለው ኣለዉ። ተሸምዲዱ ዝኽእሎም ሰብ ይህሉ ዶ? የለን። እቲ ጓይላ ኣሎ። እቲ ጓይላ ኣይኮንኩን ጸሊአ፣ ኣብቲ ውሽጢ ጓይላ ካልእ ቁም ነገር ኣሎ እዩ። ሕጂ ንኣብነት ኣፈይ መሊአ ዝዛረበሉ ካሴት ኣሎ ናይ ተስፋይ ስነ ኣጅቦ፣ ሙሉእ ኣልበም እዩ። ኣቲ ስነ ኣጅቦ ብክንደይ ኣይ ጻዕሪ ወፂኣ ባዕላ ተሰሚዓ ባዕላ። ኣብቲ ኣልበም ዘሎ ትግርኛ ሰሚዕናዮ ዶ? ኣይሰማዕናዮን። ከምኡ ዓይነት ደረፍ ሽዑ እቲ ከምኡ ዓይነት ዝኽእል ሰብ እግሩ ስሒቡ። ማለት ናብታ ትስማዕ ኢኻ ትኸይድ። እንድሕር ናብታ ትስማዕ ትኸይድ ኮንካ ከዓ እንደ ከም ዝበልክዮ ግዜ ምጽባይ እውን ሓደ ነገር እዩ። እሺ፣ ብዙሕ ስራሕ ኢኻ ሰሪሕኻ፣ ግን ክንዲ እቲ ዝሰራሕኻዮ ንዕኡ ዝምጥን ኣብ ጽቡቕ መነባብሮ የለኻን። እንታይ እዩ እቲ ምኽንያት? እንታይ እዩ እቲ ሚስጥር? ብዙሕ ሰሪሕኻ ንዝብል ሕቶኺ፣ ብዙሕ ኣይሰራሕኩን። ምክንያቱ ከይሰራሕኹም ኮፍ ዘበልኩም ብዙሓት ነገራት ስለ ዘለዉ፣ ወይ ክሰርሖም ዝደሊ ብዙሓት ስለ ዝኾኑ ኣብቶም ዝሰራሕኹም፣ ንሳ ይገልጾም። ንመነባብሮ ዝብል ነገር ግን፣ ካብቲ ኖርማል ትግራዋይ ዝነብሮ ናብራ ንላዕሊ ክነብር ኣይክእልን እየ። ምክንያቱ ዝሰርሖ ዘለኹ ምስ ትግራዋይ እዩ። ሕጂ ናተይ ካምፓኒ ንኣሜሪካዊ ኣፍርያ ንኣሜሪካዊ ትቦ ተትኾን ነይራ ብዶላር ተሸረፈለይ ነይሩ። ሳሙና ድዩ ወይ ኦሞ ተትኾን ነይሩ ናተይ ካምፓኒ። ናተይ ካምፓኒ ትግርኛ እዩ። ትግርኛ ከዓ ንትግራዋይ ትሸጦ ኮይና፣ ትግራዋይ ከዓ ብዓቕሚ ክገዝኣኒ። እንድሕር ደይሃብክዎ እታ ትግርኛ ክትመውት እያ። ምሳይ ኣለኺ ዶ? እዋ፣ ኣለኹ። ንኺድ። ረዲኽኒ ዶ? ማይነስ፣ ሕልመይ ኣዕዊተ ትብል ዶ? የዕዊተን ፈረቓን። ምኽንያቱ ክልተ ነገር ክነግረኪ ወይ ሓንቲ ክውስኸኪ ሳልሰይቲ። ሕጂ ኣብዚ ሰዓት እዚ ኣነ ትግርኛ ኣብ ትግራይ ብትግራዋይ ኢለ ክጭርሕ ከለኹ ኣብ ምድረ በዳ መርከብ ይሰርሕ ኣሎ ዝበሉኒ ሰባት ነይሮም። እስካብ ሕጂ ብህይወት ኣለዉ። ምክንያቱ ኣብ ሆቴል ኢና ተኻሪና፣ 95 ዓመተ ምህረት እዩ ዝብለኪ ዘለኹ። ምናልባት ከም ዝርእየኪ ዘለኹ ብዕድመ ንእስቲ ኢኺ። 95 ካልኣይ ክፍሊ ገለ ነይርኪ ትኾኒ። ሽዑ እቲ ካሴት ክሰርሕ ወይ ስቱድዮ ኣይኮነን፣ መብራህቲ ዘይነበረን ምምሕዳራት ነይረና ናብ መቐለ። ዓዲ ሽምድሑን ዓዲ ገለ ኣይነበረን። ሽዑ ኣብቲ ሰዓት እሱ እዩ እቲ ካሴት ተሰሪሑ። ሽዑ ክስራሕ ከሎስ ኣብ ሆቴል ጊታር ካብቲ ሓደ፣ ክራር ካብቲ ሓደ፣ ኦርጋን ካብቲ ሓደ፣ እሞ ኣብ ሆቴል እሞ ኩሉ ሙዚቀኛ ጊታሩ፣ ኦርጋኑ፣ እቲ ሓደ ኩሉ መሳርሒ ብሓንሳእ ጀምር ኢልካዮ፣ ሓደ ክራር ተተጋግዩ ብምሉእካ ትምለስ። ቤዝ እንድሕር ተጋግዩ፣ ኣነ፣ ማህሌት፣ ወዲ ባይረ፣ ምንኣሳዊ ኣለዉ፣ ኣማኑኤል መሓሪ ዝበሃል፣ ንሳቶም ኣለዉ፣ ክራር ኣይናለም፣ ብዙሓት ደፍረዩ ሰባት ኣለዉ። ሽዑ ሰዓት ኩልኻ ብሓንሳእ ኢኻ ትሰርሕ። እንድሕር ክራር ተጋግያ፣ ጊታሩ፣ ኦርጋኑ፣ ቤዙ፣ ተቐበልትኡ፣ ደራፋዩ ብሓንሳእ ይምለስ። ንሓንቲ ደርፊ 10 ግዜ እንዳተመላለስና ዝደረፍናዮ ደርፊ ነይሩ። ቴክኖሎጂ እንከሎ ኣብዚ ዓለም፣ ኣብ ዓለም እንከሎ ቴክኖሎጂ ኣባና ኣይኣተወን ነይሩ። ምክንያቱ ኣብቲ ዝነበርናዮ ደረጃ ተጋሩ ሽዑ ስለ ዝነበረ፣ እቲ ዝነበርናዮ ደረጃ ከምኡ ነይሩ። ሽዑ እቲ ደረጃ እሱ፣ ኣዲስ ኣበባ ከድካ እዩ ትግርኛ ዝስራሕ ነይሩ። ሕጂ ኣብ መቐለ ከድኪ ኣይኮነን፣ ኣብ ዝኾነ ከተማ ትግራይ ስቱድዮ ዘይብሉ ቦታ የለን። ክራር ዘይብሉ መንእሰይ የለን። ክራሪስት ሙሉእ ባንድ፣ ሙሉእ ባንድ፣ ሙሉእ ባንድ፣ ሙሉእ ባንድ። ኣብ መቐለ ሓንቲ ባንድ፣ ክልተ ባንድ ነይራ፣ ምሽ ብትግራይ ክልል ኦርኬስትራ ጥራሕ ነይራትና፣ ባህሊ ህወሓት። ሽዑ ኦርኬስትራ ኣይተባህለትን ነይራ። ስለዚ ሓደ በይኑ፣ 95 ዓመተ ምህረት ኣልበም ዳሕተመ ትግራዋይስ ብዝበኸ ደቡብ ብዙሓት ደረፍቲ ክርኢ ከለኹ፣ መዋግእቲ ኣፍርየ። እቶም ሂብካዮም 400፣ 500 ዝብል ግጥሚ ዜማታት መዋግእቲ እዮም ነይሮም። ኣነ ንትግርኛ ኲናት ወፊረላ ነይረ። ሽዑ ጓል ኪሮስ ንዒ፣ ዛፉ ኪሮስ፣ ኣይ ናይ ሃዳኒ ገለ ዝብሉ ቆልዑ ነይሮም፣ ንዓንካ ስኻ ተኣረም በዚ ድረፍ፣ ስኻ ንዓ ዘይትድረስ ከምዚ ግበር ስኻ። ምሃብ እዩ ነይሩ፣ ሽዑ ምቕባል ኣይነበረን። ምኽንያቱ ሽዑ ክቕበል እንተሓሲበ፣ ደቐብለኒ የለን፣ ዝነበሮ ኣይነበረን። ጥበብ ከኣ ብሃበኒ ኣይኮነትን። ጥበብ በቲ ዝሃብካዮ ኣይኮነትን ትበካ። በቲ ትዛረብዮ ዘለኻ እያ ትበካ። ሕጂ ስኽ ትብልኒ ዘለኺ እኮ፣ ኣነ ስለ ዝኾንኩ እንዲኺ ኣብዚ ጸዊዕኺ ንዘራረብ ዘለና። ዘዕለሉ ዘለኹ። ጽቡቕ ዶ ታሪኹ? ዝሓለፈ ጽቡቕ ምሽ? እሱ እዩ እቲ መልሲ፣ እሱ እዩ እቲ ደሞዝ እምበር፣ እቲ ገንዘብ፣ መኪና፣ ታንኪ፣ ባንኪ ገለ፣ ንኸምኡ ኢልካ ደኣ እሞ ሚኒዋላ ሰሪሕካ ሰልዲ ትእክብ። ኦኬ። እንድሕር መነባብሮ ለውጢ ኮይኑ፣ ኣርቲስት ምዃን እንድሕር መነባብሮኻ ብምልዋጥ ኮይኑ፣ እሱ ንግዲ እዩ ማለት እዩ። ናይ ማይነስ መርኣያ ሰብ መን እዩ? ንዓይ መርኣያይ ወላዲተይ እያ። ብርሃን ገብረገርግስ ትበሃል። ጎበዝ ኣርቲስት እያ። ኣነ ጥራሕ ኣድናቒያ፣ ኣነ ጥራሕ እፈልጣ። ንዓይ ዝቐረጸት ንፍዕቲ ኣደ እያ። ንኹሉ ነገረይ እሳ እያ ኣብነተይ። ተመሊስኪ? ጽቡቕ እሞ። ጽውግ በሊ ትብል ኣልበም ሰሪሕካ ኔርካ። ምናልባሽ እታ ኣልበም እውን ጽውግ ኢላ እያ ቀሪያ እዩ ዝበሃል። ሓቂ ድዩ? መዓስ ኢኻ ከ ሰሪሕካ ኔርካ? እታ ጽውግ ኢላ ተሪፋ ዝበልክያ፣ እንዳሰሓቕና ንዛረባ ዘይንህሉ፣ ዋየ ዋየ ጽውግ ኢላ ተሪፋ ምበልና ኔርና። ሕጂ ግን ትስሕቕ እባ ኣላ። ተስሕቐና ኣላ እኮ። ኦኬ። ምኽንያቱ፣ ስለዚ ሳይንስ እወ፣ ጸወግትን እዩ። ምኽንያቱ ክትሓትኒ ከለኽስ፣ እዋይ እዛ ጽውግ በልስ ወደይ ተትብል ኔርኪ፣ እወ ጓለይ ምበልኩ። ግን እንዳሰሓቕና ኢና ዘለና። ስጋ ሕጂ ንስሓቕ ኣለና፣ ንዓይ ከማን ኣስሒቕክኒ። ስለዚ ጽውግ በሊ መሰረት እያ እታ ኣልበም። ሽዑ ኩነታት ይስዕረካ፣ ኩነታት የጸባብቐልካ እዩ በሎ። ከምቲ ዝነገርኩ ኣብ 95 ዓመተ ምህረት፣ ኮፒራይት ዝበሃል ነገር ብእንግሊሽ ዝብልዎ ዘረባ ነይሩ። መሰል ናይ ስነ ጥበብ ዋላ ሓንቲ ኣይነበረን። ካሴት ኣልበም ትሰርሕ፣ እስኻ በዚ ኦሪጂናል ሒዝካ ከለኻ፣ እቲ ዕዳጋ በቲ ሙሉእ ሙሉእ ኮፒ ኮይኑ ካሴትካ ትረኽቦ። ኬድካ ትኸስስ፣ እቲ ዝኸሰስካዮ ኣካል እሞ እንታይ ክንገብሮ ይብለካ። መንግስቲ ሙሉእ ሙሉእ ኮንትሮል ክገብሮ ኣብ ዘይክእለሉ ዝነበረ ደረጃ እዩ ተሰሪሑ እቲ ካሴት። ክስራሕ ከሎ ብዙሕ ድኻም፣ ብዙሕ መስዋእቲ፣ ብዙሕ ዋጋ ተኸፊልዎ። ብዙሕ ዋጋ ተሰሚዑ ካብ ዝገርመኪ። ምኽንያቱስ እስኻ ኣየርከብክላን። ሓቀይ ዶ? ርግጸኛ። ኣነ ክብሎ እየ ሰሚዐ እምበር። ሕጂ ምስማዕኺ ሃለዋታ እዩ። ኣዎ፣ ልክዕ። ከምዚ እኮ ነይሩ ትብለኮ፣ ተተረሲዑ ተረሲዑ። እውይ፣ ወረሲዕናዮ ኣይኮናን ኢልና ሕጂ። ተረዲኽኖ ዶ? እታ ኣርእስታ ጽውግ በሊ ዝተባህለሉ ምኽንያት፣ ከምቲ ዓንተይ ዝበልኩኺ፣ ብዙሓት ስነ ጥበበኛታት እዮም ተሳቲፎም እቲ ኣልበም። ነጊረኪ እየ፣ ደጊመ ክውስኸልኪ፣ 95 ዓመተ ምህረት ናይ ሎሚ ክንደይ ዓመተ ምህረት እዩ? ብቁጽሪ ይፈትን እየ፣ ነግረክን ቁጽሪ ኣለዎ፣ ነዊሕ ዓመት እዩ። ወረ? ኣብቲ ዘመን ንሱ ኮንካ ኣልበም ሰሪሕኻ ናብ ህዝቢ ኣቕሪብካዮ፣ ህዝቢ ፈትይዎ፣ ከም ስጋ ሕጂ ምዕላሉ ብኡ ዓቢ መሰረት እዩ። ምኽንያቱ ማህሌት ኣብኡ ተቐባሊት ነይራ እያ። ወዲ ባይረ፣ ሰለሙን፣ ዮናስ ብግጥሚ ተሳቲፉ፣ በዓል ኣሌክስ ገለ ዝበሃሉ ነይሮም። ኣማረ፣ ብዙሓት፣ ብዙሓት ስነ ጥበበኛታት ተሳቲፎሞ። እና ናብ ጽቡቕ መዘከርታ መሊስክኒ እንዲያው። ሳላ ጽውግ ኢላ ተሪፋ ዝበልኪ፣ ኣይ፣ ዕረ ስሒቓትና።